ሰላም ተኸታተልቲ ፌስቡክ ፔጅ ልሄም ኣገልግሎት ምኽሪ ኢሚግሬሽን ዜግነትን ካናዳ። ከም መቐጸልታ ናይቲ ምስ ኢሚግሬሽንን ዜግነትን ካናዳ ዝተኣሳሰር ንህዝቢ ንገብሮ ዘለና ናይ ንቕሓት ጎስጓስ፣ ምስ ተኸታተልትና ዝዓመቖ ዝምድና ንምፍጣር፣ ኣብ ቀረባ እዋን ብምስሊ ዝተሰነየ ሓበሬታ ብመገዲ ዩቱብ ቻነል ክንዝርግሕ ኣብ ምድላዋት ንርከብ። እዚ ቻነል እዚ ብቐንዱ ምስ ናይ ካናዳ ኢሚግሬሽን ዜግነትን ዝተኣሳሰር ጉዳያት ዘተኮረ ክኸውን እዩ። ይኹን እምበር፣ ምስ ስደተኛታት ዝተኣሳሰሩ ዓበይቲ ዞባውን ኣህጉራውን ፍጻሜታት ኣብ ዘጋጠሙሉ እዋን፣ ነቶም ፍጻሜታት ንህዝቢ ኣብ እዋኑ ካብ ምቕራቦምን ካብ ምትንታኖምን ዓዲ ኣይንውዕልን። እዚ ቻነል እዚ ብዝተኻእለ መጠን ሓቀኛ፣ እዋናዊ፣ ምሁራውን ሚዛናውን ሓበሬታ ንህዝቢ ንምዝርጋሕ ከም ዕላማ ሒዙ ተበጊሱ ኣሎ። ይኹን እምበር፣ ቅድሚ ኣገልግሎት ምጅማርና፣ እዚ ብምስልን ድምጽን ዝተሰነየ፣ ማለት ብመልክዕ ቪድዮ ዝቐርብ ሓበሬታ ናይ ምሃብ ኣገልግሎት ኣድላይነቱ ክሳዕ ክንደይ ምዃኑ ቅኑዕ ገምጋም መታን ክንሕዝ፣ ኣብ ህዝቢ ዘለዎ ተቐባልነት ንምግምጋም ክጠቕመናን ንኹሎም ነዞም ልዕሊ 13,000 ዝኾኑ ንጡፋት ተኸታተልቲ ናይ ልሄም ፌስቡክ ገጽ ኣብዚ ናይ ትካልና ዩቱብ ቻነል ሳብስክራይብ ክገብሩ ብትሕትና ንሓትት። እዚ ሓበሬታ እዚ ኣብ ኩሉ ንምብጻሕ ድማ ነዚ ዜና ኣብ ገጻት ፌስቡክ ሼር ክትገብርዎ ደጊምና ብትሕትና ንላቦ። ልሄም ምኽሪ ኢሚግሬሽን ዜግነትን ካናዳ፣ ካልጋሪ፣ ኣልበርታ፣ ሕዳር 10 2018።